ደቅና ኣብ ቤት ትምህርትን ህይወትን ዕዉታት ንኽኾኑ ንሓግዞም። ምስጢር ናይዚ ድማ ልዕሊ 200 ቃላትን ቁጽርታትን ሃገርና፣ መወዳእታ ዘይብሉ መምሃሪ፣ መዘናግዕን ካልእ ብዙሕ ትሕዝቶን ዘለዎ ህያብ ኣደ እዩ። ህያብ ኣደ ንወንኖ፣ ንደቅና ብሓድሽን ብዝፈትውዎን ንኽርድእዎ ብዝቐለለን ቅዲ ዝተዳለወ እዩ። ሓደ ንስክሪን ዝመሳሰል ግን ከኣ ንዓይኒ ደቅና ከይጎድእ ተባሂሉ ብዘይ ዝኾነ ስክሪን ዝተዳለወ ኮይኑ፣ ንደቅና ካብ ስእልታትን ታብሌታትን ክርሕቁ ብምግባር ምስ ስክሪን ዘሕልፍዎ ግዜ ከም ዝንክዩ ይገብር። ደቅና ምእንቲ ብርእሶም ዝሓዝዎ ቃላት ብስእለ ኣእምሮኦም ክስእልዎ፣ ህያብ ኣደ ንኽልቲኡ ኣደማምጻን ድምጽን ናይ ካርድ የድምጽ። እዚ ጥራይ ዘይኮነ እውን ኣብ ገዛ ወይ ኣብ ክፍሊ እውን ሓደስቲ ቃላትን ኣደማምጻን ይምህር። ህያብ ኣደ ኣብ ኦንላይን AMN ስቶር ተቐሪብልኩም ኣሎ። ከምኡ ድማ ኣብ ታሕቲ ብቐሊሉ ክትረኽብዎ ትኽእሉ ኢኹም። ህያብ ኣደ። ናፍቖታዊ ሰላምታና ይብጻሕኩም ተኸታተልቲ ኤሪትሪያን ሚድያ ኔትወርክ። ኣብ ዘዘለኹሞ ናይ ወትሩ ትምኒትና እዩ። ሰላምን ጥዕናን ከኣ ንምነየልኩም። ብምክትታልኩም ከኣ ክብረት ይሃበልና ንብል። ሎሚ እምበኣር መበል 40 ክፋል ሕክያ ወዲ ኸረን እዩ ዘሎና። ወዲ ኸረን ከመይ ቀኒኻ? መስገን ዮናስ፣ ብጣዕሚ ጽቡቕ። ጽቡቕ። ሎሚ 40 ክፋል እዩ። እስከ ብወገንካ እንታይ ኣሎ፣ ተቐበልካዮ ወይ ርእይቶ እንታይ መጸካ ኣሎ? ንሱ እዩ ዝመጸኒ ዘሎ ዮናስ፣ ቀጽሎ፣ ኣጆኻ፣ ኣብ ከምዝን ከምዝን ተዛረቡ፣ ኣብ ድድገፍ፣ ንኣብነት እዘን ናይ ጽሬት ናይ ኣስመራ ዘለዋ ኣዴታትና ኣብ ናተን ተዛረቡ፣ ኣብ ሓፈሻ፣ ምኽንያቱ ሓቆም እዮም። እዞም ሶፍቲ ዝድርብዩ፣ ገለ ዝድርብዩ ኣጽርይ ኣቢለን፣ ኣብ ብልጭልጭ ኣቢለን ነታ ከተማ ክንሰን ንዐን ዘይሓልዩለን ሰባት ትንክፍ ኣብልዎ። ኣብ ዑደት ምስ መጻእናስ ከምኡ ብዙሕ ኣጋጢምና ዝበሉኒ ኣለዉ። ብሓፈሽኡ ኣብ ኢሮጳ፣ ኣብ ኣሜሪካ፣ ኣብ ወላዲ ብዙሕ ገለ ገለ ገዛ ቤተሰብ ተዘይኮይኑ፣ እቲ ውላድ መቐረት ናይ ወላዲ ብዙሕ ካብቲ እንዳሳዕረረ ከይዳ ኣሎ፣ ኣብቲ ናይ ኤሮጳዊ ባህሊ ዝብል ልምድታት። ብሓፈሽኡ ወዲ ኸረን ብፍላይ ብፍላይ ሰብ ሓዳር፣ ብፍላይ ብፍላይ ሓዳር ዘይነበሮም ሓዳር ንኽገብሩ እትገብሮ ዘለኻ ኣዘራርባኻ ኣበርክቶኻ ብጣዕሚ ኢና ነመስግን። ስጋዕ 100 ክፋል፣ 200 ክፋል ከኣ ኣብ ጎንኻ ኣለና ኢሎምኒ፣ የቐንየለይ ኢልናዮም ንብለካ። ዳርጋ ፍርቁ እኳ በጺሕና ኣለና። ጽቡቕ፣ እሞ ክብረት ይሃበልና ኩሎም ተገዲሶም ደዊሎም ርእይቶታቶም ዘካፈሉና፣ ዕድመን ጥዕናን ንምነየሎም፣ ኣኽብሮትና ከኣ ንገልጽ ማለት እዩ። እሞ ሎሚ ነዕልለሉ ወይ ንዝትየሉ ጉዳይ እዋናዊ ክኸውን ከኣ ጽቡቕ እዩ እቲ ንገብሮ። ዝበዝሕ ግዜ ምስቲ ግዜ ክኸይድ ከሎ ኣድማዕነት ኣለዎ። ንኣብነት ሎሚ ንዛረበሉ ብዛዕባ ቤላ ቤለው እዩ። ትግራይ እያ መስለኒ፣ ቤላ ቤለው። ኢሉ ኢሎም። እወ፣ ኢሉ ዳይና ንብል ዘለና እምበር ብጭቡጥ ዘረጋገጽናዮ ነገር የለን። የለን። ስለዚ ጨዋ ዝኾነ ሕብረተሰብ ኣሎና። ብቤላ ቤለው እውን ዘይደሃል፣ ብቤላ ቤለው መኣዝኑ ዘየጥፍእ ህዝቢ ስለ ዘሎና እዩ እምበር፣ ብዙሕ ኢኻ ትሰምዕ። ካበይ ኣምጺኻያ ናይ ምባል ሓደ ሓደ ግዜ ከምኡ ድኻም እውን ኣለና። ገሊኡ እውን ነታ ዝሰምዓ ሰሚዑ ወሲኹ ነክዩ ንኻልእ ነግር። ካበይ ኣምጺኻያ? ገሊኡ ምንጪ ይነግረካን እዩ። ከም ሎሚ መራኸቢ ብዙሃን ብፍላይ ምስ ምትእትታው ናይ ኢንተርነትን ዩቲዩብን በሎ፣ ፌስቡካት በሎ፣ ትዊተር በሎ፣ ዘዝመሰለካ ምዝራብ መፂኡ ኣሎ። ዘዝመሰለካ ትዛረብ፣ ዘየጣለልካዮ፣ ካበይ ኣምፂኻዮ፣ ቀሊል ነገር ኣይኮነን ኣብ መራኸቢ ብዙሃን ስምዒታዊ ኮንካ ክትዛረብ። ስለዚ እስከ ኣብዚ ክንዛረብ ሎሚ በታ ቃላ ጀሚርና ኣለና፣ ቤላ ቤለው። እዋ። እወ። እንታይ ይመስለካ ዮናስ፣ እዚ ናይ ከምዚ ዓይነት፣ ኣነ እኳ ከምኡ ዓይነት ልምዲ ይብለይኒ። ምክንያቱ ብባህሪ ከዓ፣ ብባህሪ ብተለምዶ በቲ ተዋሂብና ዘሎ ዓይነት ስንክልና ዓይነ ስውር ፅሩይ ነገር እዩ ዝደሊ። እወ። እወ፣ ከምዚ ተፃረየ። ተፃረየ እዩ ዝደሊ። ምክንያቱ ጉድጓድ እያ ትእትዎ። ንየማን ተልካዮ ንፀጋም ክኸይድ ዝግብኦ፣ እታ የማን ዘላ ጉድጓድ ኣኸላ እያ ትረኽቦ። ወላ እቲ ወረ ከዓ ብመልክዕ ናቱ ዓይነ ስውር ቀልጢፉ ይኣምነካን እዩ። ወላ ሓቀኛ ከሎ ኣይኣምነካን እዩ ክነግረካ። ቤላ ቤለው ንባዕሉ ወልፊ እዩ። ኣነ ክነግረካ፣ ወልፊ ልክዕ ከምዚ ናይ ሽጋራ። እወ። ከምኡ ኣለዉ ሰባት ሕጂ። ካብዚኣ ንኽሪኣ፣ ካብ ኣኽሪያ ንማይጨሆት፣ ካብ ማይጨሆት ንጎዳይፍ፣ ንኩላ ከባፅሑላ ዝኽእሉ። ምክንያቱ እቲ ወልፎም እዩ። ተሪርካ ዕቲብካ እንድሕር ሒዝካዮም እኳ ምሳኻ ከማን ዕላል ኣይደልይዋን እዮም፣ ጸልኡኻ ንዓኻ። ክላስ ከዓ ስቕ ኢሉ ክቋወም ነብር ብሉኻ። ቁም ነገር ጥራይካ ዝብሉ። እወ፣ ኢሉ እዚ ገለ ካበይ ኣምፂእካያ ምባል ሲ ናይ ኣይሃስን እዩ ማለት እየ። ምክንያቱ ኣብ ቤላ ቤለው ዝኣምን ከዓ ክነግረካ ንስራሕ ክኣምን ኢልካ ኣይትእመነሉ። ምክንያቱ ናይ ስራሕ ሰብ ተኮይኑ እታ ቤላ ቤለው ኣየርክበላን እዩ። ንመጻኢ ህይወትካ ከማን ዋላ ነቶም ትወልዶም ደቅኻ ኩን ሓዳርካ ኩን ኣብ ቤላ ቤለው እንድሕር ኣሚንካ ዋላ ቃል ኪዳንካን ክትኣምን ኢልካ ኣይትሕሰብ። ሳዕቤናቱ ከፍእ ማለት እየ። ካብቲ ንሰብ ፓምፐር ጌርካ ትዝርግሖ ዘይኮነሲ፣ እቲ ዝኸፍአ ብድሕሪ ባይትኡ ዘለዎ እንታይ እዩ? ናብ ወለዶኻ እዩ ዝኸይድ። ምክንያቱ ነፋሕ ኢሎም ፅውዑኻ እኮ እዮም። ናብ ሓሳዊ ቀይረካ ማለት እዩ። ዝኾነ ዝበልካዮ ኣይእመንን። ወላ ፀጊምካ ከማን ሽግርካ ክትነግር ተደሊኻ እኳ ዝሰምዓካ ሰብ የብልካን። ምክንያቱ ሃስያ ከም ዘለዎ ዘይምፍላጥ እዩ። ነቲ ሰብ ሃስያ ኣለዎ፣ ተሓታትነት ኣለዎ ዝብሉኻ እኳ ንሱ እዩ። ምክንያቱ ኣነ ረኺበያ ኢለ ወረ ዘረባ ትስክም ኣቢለ ናባኻ እንተምፂእካ ኣብፂሐልካ፣ ዋ፣ ከመይ ኢልካ እሞ ክትቅበለኒ ዮናስ? ከም እታ ፈለማይ መዓልቲ ክትቅበለኒ ትኽእል ትኸውን። ኣብቲ ካልኣይ መዓልቲ ክደጋግመካ ከለኹ ከማን ዋላ ገፀይ ክትፀልኦ ኢኻ ምሽ ድምፀይ። ሕጂ እቲ ቤላ ቤለው ኣብ ሙሉእ ዓለም እዩ ተዘርጊሑ ዘሎ። ዘይክውን ሃበስ ቀደስ፣ ዘየሎ ኣሎ ምባል፣ ዘይከፍአ ከፊኡ ምባል፣ ዘይተወፅዐ ተወፂዑ ምባል ከም ልምዲ ኮይኑ መንፋዓት እዩ ኣይተረኺብለይ። መንፋዓት ከምኡ ይኮነ፣ መንፋዓት ተግባር እዩ። ተግባር እዩ እኮ፣ ዝኾነት ነገር ተግባር እያ። ኣነ ክነግረካ ኢና። ሕጂ ንኣብነት ንሕና ምሽ ብኤርትራ ንዛረብ፣ ቅድሚ ሕጂ ኢለካ ኤርትራ ኤርትራዊ ጭኖ፣ ሓደ ወዲ ገዛውትና ተጋድላይ መጋድልተይ እየ ክነግረካ፣ መተዓብይተይ ምሳይ ስጋዕ 39 ክፋል ኣድሓኖም ተኸታቲለካ ኢልኒ፣ ብጣዕሚ ጽቡቕ ኢልኒ። ኣነ ግን ሓንቲ ዝሰሓበትኒ ኤርትራ ኤርትራዊ ጭኖ ትብል እንተረኸብካ ኣድሓኖም ሓወይ ኢልኒ ብልቢ። ኤርትራዊ ክትጨኑ እንተኾይንካ ሙሉእ ግቡኣት ናይ ኤርትራ ክተማልእ ኣለካ፣ ንኤርትራ ትሓልየላ እንተኾንካ ማለት እዩ። ወይ ንኤርትራ እስከ ብቤላ ቤለው ክትዛረበላ ፈትን ንበሎ። ክትዛረበላ እንተኾይንካ መጀመርያ እንታይ ጌርካ ኣላ እኮ? እንታይ ጌርካ? ኣብ ዘበርከትካያ ፍለጥ፣ ነብስኻ ፈትሽ፣ ሽዑ ተዛረብ። ተረዲእካ ኣሎ? ንሰብ ከዓ ኣይተቋሽሽ። ጌጋ እዩ። ንሓደ ሰብ፣ ንሓደ ግቡእ ዝፈጸመ፣ ንሓደ ኣብ መትከሉ ክዱም ኢሉ ዘሎ መጺእካ ብንየው ደይ ሽሙን ሽሙን ክትቀባብኦ ኣነ ኣይቅበሎን እየ። እቲ ቤላ ቤለው ከዓ ሕማም እዩ። ካብዚ ሕማም እዚ ከዓ መድሃኒቱ ሃቦም። እወ፣ ከምዚ ትብሎ ዘለኻ እንድዩ፣ እቲ ቤላ ቤለው ንገረኒ፣ ኣይትንገረኒ ብወረ፣ ንገረኒ ዝተነጸረ ይብሉ ተነጸረ። ወለድና። ካበይ ኣምጺኻዮ እዚ ዘረባ እዚ? ገሊኡ እኮ ቤላ ቤለው ቅልውላው ዝፈጥረሉ ኣሎ፣ ኣብ ቀረባ ዝጸንሕ ሰብ ኣሎ፣ ኣማኒ ሰብ ኣሎ፣ ዝኾነ ነገር ዝኣምን። እ? ዘይሞተ መይቱ ይብሉኻ። ዘይሞተ ከሎ። እዚ እሞ ብዙሕ ግዜ ዝደጋገም ዘሎ እንድዩ። ከምዚ ኣሎ። ናተይ ሓደ ወዲ ኸረን ነይሩ፣ ወዲ ዕላዊ ርዒድ እዩ። እወ። ሳጓ እዩ ወዲ ኸረን ለጊብዎ። ሃንደበት ዓሪፉ። እወ። ኣብዚ ምሳና ኣብዚ እንዳ ስንኩላን ማለት እዩ። እወ። በየን ከይዳ ተዘርጊሓ ኣይፈልጥን። ኣብታ ቀብሪ ናቱ ሰዓት 4 እዚ ኩሉ ኣስመራ ንዓይ ዝፈልጠኒ ግልብጥ ኢሉ መጺኡ። በቃ። መን ተበልካስ ኣድሓኖም ወዲ ኸረን እቲ ዓይነ ስውር ኢሎምና ነለንዶ፣ ነለንዶ ብለ ሰብ ኩሉ ሰንቢዱ። ካብቲ ቀብሪ ዝቐበሮስ ንዓይ ሰላም ዝበልዎ በዝሕ። ቀላል ኣብነት ኢና ነምጽእ ዘለና እኮ እዚኣ። እዋ። እዚኣ ሲ ቀሊል ኣብቲ ህይወትና ዘጋጥመና እዋ። እዩ እምበሪ፣ ካልእ እውን ኣሎ። ሕጂ ሓደ እዋን ሲ ብሓደ ኔርናስ፣ ኣነ ቴሌፎን ሒዘ ነይረ፣ ብሽክለታ ገይሩስ ሕልፍ ኢሉ ሰላም ኢሉናስ ሓሊፉ። እዚ ትሪኦ ኣለኻ ዶ ሰላም ዝበለኒ ይብለኒ። ንዕኡ ጥራይ ሰላም ዝበሎ ይመሲልዎ። ንሓማቱ እኮ እዩ ለሚድዋ ብለኒ። ጃና ሰበይ እቲ ወዲ ፈልጦ እየ፣ ዘመደይ ኢኻ፣ እቲ ብሽክለታ ገይሩ ዝኸይድ ዘሎ እኮ። ናይ ኢኻ ትብል ዘለኻ እኮ፣ እዚ ሕጂ ሰላም ዝበለኒ ይብለኒ። ዋ። ሕጂ ንክልቴና እዩ ሰላም ዝብለና ዘሎ እኮ፣ ንክልቴና ዝፈልጥ ኮይኑ እዩ ሰላም ዝብለና ዘሎ። ሕጂ ኣነ እንታይ ይብሎ፣ ዋ፣ ከመይ ጌርካ ፈሊጥካዮ? መን ከምኡ ኢሉካ ብሎ። ኖ፣ ከምኡስ ይበሃል፣ ከምኡስ ይውረየሉ እዩ። ራእያ ሕጂ እዚኣ። ሕማም እዩ እዚ። ይርዳእካ ዘሎ ትብሎ ዘለኻ ኢለዮ። እዚ እኮ ጸለመ እዩ። ናይ ነገር ዝሰበይ እዩ ንዓይ ይብሎ። ፈልጦ እዩ ጽቡቅ ገይረ። ሕጂ ንሱ ኣብቲ እንዳ ሓማቱ ዝመላለሰሉ ዘሎ ምኽንያት ኣብ ኣስመራ ስለ ዝተመደበ እዩ። እዋ። ተረዲካኒ? ኣስመራ ስለ ዝተመደበ ናብ ሓማቱ ምኻዱ ኣድዩ ማለት እያ እታ ሓማቱ። ተረዲካኒ? ዲዋ። እምበር እንታይ ኢሉኒ እባ ምስኣ? እወ ንሳ ኸኣ ንእሽተይ እያ ኢሉኒ። እታ ኣዲኣሲ ዳርጋ ንእሽተይ እንድያ፣ ሕጂስ ንዓይ ለሚድዋ እኮ እዩ ዝብለኒ ዘሎ። እዋ። ረአ። ካበይ ኣምጺኻ ኣይትበልካዮ፣ ከምኡ ይውረየሉ እዩ። ይበሃል። ይሕመ እዩ። ባስ። ረአ። እሞ ሕምየት እኮ ንባዕሉ ሓደ ካብቲ ቤላቤለው እኮ እዩ። ዝበዝሕ ግዜ ሕምየት ኮይኑ ዝተርፍ እኮ ቤላቤለው ስለ ዝኾነ እዩ እምበር፣ እዋ። ሓቂ እንተኾይኑ፣ ሕጂ ከምዚታት፣ እዚ ቀሊል ኣብቲ ማሕበራዊ ህይወትና ዘጋጥም ኢና ንጠቅስ ዘለና። እዋ። እዚ ንብሎ ዘለና እምበሪ፣ ስማዕ እንዶ፣ ዓበይቲ ጉዳያት ንሃገር ዘናዕብ ቤላቤለዋት እኮ ኣሎ እዩ። መሊኡ። ወይ እዚ ህዝቢ ልቦና ስለ ዘለዎ እዩ እምበሪ፣ እቲ ዘሕዝነካ ኸ፣ ዘይተማህረ ከምኡ ክብል ከኣ ትቕበሎ ኢኻ። እዋ። ዘይተማህረ ሰብ ሳዕቤኑ እውን ኣይርድኦን እዩ። እዋ። ዮናስ፣ እዚ ቤላቤለው እኮ ሕማም እዩ ክነግረካ። ገሊኦም ንክፍሊ መጥባሕቲ እንዳኣተዉ ከሎ ሕማም ናይ ቤላቤለው ተልይዎም፣ እወ። ከመይ ደለ ዶክተር ክጠብሖም እንዳኣተዉ ከሎ፣ እዚ ዶክተር ከዓ ቀትል ኢሎም ይብሉኻ እኮ። በቃ ተወዲኣ። ኣብታ ዓራት ከለዉ እንዳተሰሓጉ። በቃ። እንዳተሰሓጉ ብሎ ሕማም፣ ሕማም እዩ። ምኽንያቱ፣ ዓይነታት ሕማም እኳ እዩ። እዚ ዓለም ኣይፈወሰቶን ኣላ ክነግረካ፣ ቫክሲን ኣይተሰርሐን። እንታይ ይበሃል እዚ? ናይዚ ሕማም። እዚ መድሃኒቱ ከዓ ክገርመካ፣ መዓስ ካበይ እያ? እዋ፣ ካበይ እያ? እታ መርፍእ ንሳ። ንሳ። መዓስ ካበይ እንተኢልካዮ፣ ካልኣይ መዓልቲ ይምለሰካን እዩ። ኣይምለሰካን እዩ። ኣይምለሰካን። ገሊኦም ሕጂ እንታይ ይገብሩ መስለካ? እዋ። እንታይ ኣሎ ሓድሽ ይብሉኻ፣ ባዕሎም። ባዕሎም። ወላ ሓንቲ ትብሎም። እዋ። ባዕሎም ይጅምሩልካ ሽዑ። እወ። እንታይ ዳ እንታይ ሓድሽ እወ። እንታይ ሓድሽ ትሕትት ኣለካ? እወ፣ እንታይ ዳ ትሓተኒ? ከመይ ኣለኻ? ሓደ ባ ደዊለ፣ እዛ እንታይ ዳ ኣለካ? ሓድሽ እንታይ ኣለካ ትብል? እወ፣ እንታይ ኣለ ሓድሽ? ሓደ ደዊሉለይ እወ። ካብ በልጅም፣ ካበይ እያ እንድሕቲ ዓዲ ይዘከርኳን። እንታይ ኣለ ሓድሽ ኢሉኒ። እወ። ዋ፣ ኣብ ሽወደን ዝነብሩ ኤርትራውያን በዓል ኣልጋነሽ ዝብልወን እየን። እታ ሓንቲ ሽማ እታ ቀንዲ ሓዝኳን ግሩፕ ኮይኖም እዮም። ኣብ ሽወደን እዮም። እወ። ናይ 50ን ገለን ሽሕ ሶላር ተኺሎምልና ኣብ ክለብና ኢለዮ። ናይ ብልበይ ኢኻ እኮ። እወ፣ እወ። ኣብ ዜና ይመፀን እምበር ከምኡ ገይሮምልና ኣለዉ። ዋ፣ ገርመካ እኮ እዩ። ናይ 53,000 ይኸውን ተኺሎምልና ሶላር ኢለ። እዚ ሕጂ ከም ክስታይ ኣይሓስቦን እዩ። ከም ሓድሽ ነገር ኣይሓስቦን እዩ። እወ፣ ካርካር ኢለ ሰሚዐ። ሓደ እንታይ ኢልዎ ሲ? ተራኺቦም ኣብ መገዲ ጎፍ ንጎፍ ተራኺቦም፣ "ከመይ ኣለኻ?" ኢልዎ። "ጽቡቕ። እንታይ ኣሎ ሓድሽ?" ኢልዎ። "ኖ፣ ገዛ ይለቕልቕ ኣለኹ ኣነ" ኢልዎ። "ዋ፣ ገዛ ምልቕላቕ እንታይ ሓድሽ ኮይኑ፣ ናይ ጋኔላ ዝበልናካ እምበር።" ዋ፣ ራእዮ እዚ ሕጂ። ራእዮ። ክሳብ እታ ገዛ እኳ ክንደይ ንዕኡ ሓዳስ እያ። ሓድሽ ነገር እዩ። ዋ፣ ገዛ ይለቕልቕ ኣለኹ። ንሱ ወጻኢታት ገብረላ እዩ። ቀሊል ነገር ኣይኮ። ገዛ ምልቕላቕ እኮ ለውጢ ኢኻ ትገብር ዘለኻ። ሕጂ እንታይ መስለካ ዮናስ፣ እዚ ምሳኻ ምስ ተዓራረኽኩ ኣብዚ ማስ ሜድያ ናይ ዓለም ምስ መጻእኩ፣ እወ። ብዙሕ ነገር ኢኻ ትሰምዕ፣ እንተ ብቴሌፎን፣ እንተ ብኣካል፣ እንተ ብገለ ማለት እዩ። ዝተገብረን ዘይተገብረን። እወ፣ ንኣብነት ታሪኽ ክነግረካ፣ ኣነ ዝሕመኒ ክነግረካ፣ ታሪኽ ኣዘናቢዕካ ምዝራብ። ንሓደ ጅግና ደይ ሽሙ ምሃብ፣ ንሓደ ዘበርከተ ከም ደየበርከተ ኮንካ ምቕራብ፣ ብሽም ማስ ሜድያ ክብሪ ዘይምሃብ፣ ክብሪ መጽናዕቲ ዘይምክያድ። ወላ ጸላኢኻ ኣይነዓቕን። ኣነ ክነግረካ። እንድሕር ስብእነቱ ፈጺሙ ጸላኢኻ፣ ንብል ኢና እኮ ኣብ ቀዳማይ ዕላላትና ኣሎ። ጸላኢና ሕማቕ እንተትኸውን ነይሩ፣ ክንድኡ እሞ ኣይምወሰደልናን እኮ እቲ ቃልሲ። 30 ዓመት። እወ፣ ክንርድኦ ኣለና ማለት እዩ። ምኽንያቱ ሰብ ናቱ ምሃብ ዝመስልዋ ነገር የለን። ደሓር ዓቕምኻ ምዝራብ። እወ። ዋላ ተምሃር። ተማሂርካ እኮ ትምህርትኻ ንጽቡቕ ፍልጠት፣ ንጽቡቕ ህይወት፣ ንጽቡቕ መምርሒ ደኣ ክትጥቀመሉ እምበር፣ ሱቕ ኢልካ ንዮናስ ንወዲ ከረን ተናሽወሉ ተኾይንካ እቲ ትምህርቲ ይትረፍካ። ነግረካ። ምኽንያቱ ገሊኡ ዝዛረቦ ኣነ ብልቢ እብለካ ኣለኹ ዘቃትል እዩ። እወ። ኣነ ክነግረካ፣ በዓል ሩዋንዳ ስለምንታይ እዚ ኩሉ ኣሽሓት ህዝቢ ከመይ ዘሎ ህዝቢ ፍቕሪ ዝነበሮ ህዝቢ ተፋሊሱ ብጎዞሞ ተቓቲሉ። ብጎዞሞ ተቆራሪፁ። እሱ ማስ ሜድያ እኮ እዩ። ጉጉይ ማስ ሜድያ እንድሕር መፂኡ ሳዕቤን ኣሎ። ኣብ ዩቱብ ኣነ ተራእዩኒ ኢልካ ብዛዕባ ኢትዮጵያ ኤርትራ ኣፍካ ዝሃበካ፣ ብዛዕባ ኤርትራ ኣፍካ ዝሃበካ፣ ብዛዕባ ሱዳን ኣፍካ ዝሃበካ ላ ጌጋ። ምክንያቱ ሓደ ዓቕምኻ እንታይ እዩ ምፍላጥ ዝመስልዎ ነገር የለን። እንድሕር ምሁር ኮይንካ ትምህርትኻ ኣብ ፅቡቕ ኣውዕሎ፣ ኣብ ፅቡቕ ተዛረበሉ፣ ንፅቡቕ ኩነሉ። ምክንያቱ ቆቕ ኢልካ ፅልኢ፣ ኣነ ብዚ ማስ ሜድያ እዚ ምስ መፃእኩ ርእየ። ጠዊዕካ ፅልኢ፣ ጠዊዕካ ፅልኢ ትፀልኦን ኢኻ ንሰብ። ኣነ ዮናስ ክነግረካ ሓደ ኣካል ናይቲ ቤላ ቤለው እኳ እዩ ክርዳእካ ዘሎ። ጠዊቐ ኣነ ዮናስ ንዓኻ ኣብ ፈረንሳ ኮይነስ ደዊለ እንታይ ኢኻ ዮናስ ከምዚ ትብል ክብለካ ክእል ዶ? እንታይ ይምልከተኒ? እንታይ ይፈልጠካ ኸ ንዓኻ ንዮናስ እንድሕር ከምኡ ክብለካ ኮይነ ኣብኡ ኮይነ ማለት እዩ። ንስኻ ስራሕካ ኣለካ፣ ኣነ ኸዓ ስራሕ የለኒ። ናተይ ስራሐይ ዳ እያ ትገብር እምበር። ደቅና ኣብ ቤት ትምህርትን ህይወትን ዕዉታት ንክኾኑ ንሓግዞም። ምስጢር ናይዚ ድማ ልዕሊ 200 ቃላትን ቁፅርታትን ሃገርና መወዳእታ ዘይብሉ መምሃሪ፣ መዘናግዕን ካልእ ብዙሕ ትሕዝቶን ዘለዎ ህያብ ኣደ እዩ። ህያብ ኣደ ንወንኖ ንደቅና ብሓድሽን ብዝፈትውዎን ንኽርድእዎ ብዝቐለለን ቅዲ ዝተዳለወ እዩ። ሓደ ንስክሪን ዝመሳሰል ግን ከኣ ንዓይኒ ደቅና ከይጎድእ ተባሂሉ ብዘይ ዝኾነ ስክሪን ዝተዳለወ ኮይኑ፣ ንደቅና ካብ ስእልታትን ታብሌታትን ክርሕቁ ብምግባር ምስ ስክሪን ዘሕልፍዎ ግዜ ከም ዝንክዩ ይገብር። ደቅና ምእንቲ ብርእሶም ዝሓዝዎ ቃላት ብስእለ ኣእምሮኦም ክስእልዎ፣ ህያብ ኣደ ንኽልቲኡ ኣደማምፃን ድምፅን ናይ ካርድ የድምፅ። እዚ ጥራይ ዘይኮነ እውን ኣብ ገዛ ወይ ኣብ ክፍሊ እውን ሓደስቲ ቃላትን ኣደማምፃን ይምህር። ህያብ ኣደ ኣብ ኦንላይን AMN ስቶር ተቐሪብልኩም ኣሎ። ከምኡ ድማ ኣብ ታሕቲ ብቐሊሉ ክትረኽብዎ ትኽእሉ ኢኹም። ህያብ ኣደ። ናብ ናትካ ልእላውነት መፂአ ክዝልፈካ ብውልቂ ኣይግባእን እዩ። ምክንያቱ ንሕና እኳ ልእላውነት ውልቀ ሰብ ኣይዘለፍናን። ዋ ወዲ ኸረን ኣብ ከምዚ ከምዚ ሕጂ ለባማት መሊኦም መሊኦም። ኣነ ብልቢ ብለካ ከመስግኖም ዝደሊ ኤርትራውያን ኣሎ። ኣብ ኩን ወላ ዕርፍቲ መፂኦም እፅሕፍዎ። ተረዲካ? እፅውዕኒ ንዓይ ኣብ ከምዚ ከምዚ ከዓ ወዲ ኸረን ኣጆኹም፣ ኣብ ከምዚ ከምዚ ከዓ ተዛረቡ፣ እዝን እዝን ፅቡቕ እዩ፣ እዝን እዝን ዝበልኩሞ ጠቒምና፣ ኣብ ከምዚ ሓሳብ ፅቡቕ ሓሳብ ሂብና ክብሉ ኣለዎም። ተረዲካ? ሓደ ኣነ ናይ ዓመት ተጋዲልካ ምፅእ ኢልካ ኣብቲ ዩቲዩብ ዲኻ ትብሎ ኢንተርነት ኣቲኻ ዋ ዳርጋ ካብ 77 ተጋደለ ስጋዕ 80 ገለ እንድሕር ኣብኡ ትዝልፎ ኮይንካ ዋ እንታይ ማለት እዩ? ነብስኻ ዘይምፍላጥ እዩ ዝብሎ። ነብስኻ ዘይምፍላጥ ምክንያቱ ነብስኻ ፍለጥ። ድሓር ካብኡ ዓንግሊል ክትብል ትውዕል። ዋ ወላ ክልተ ዓረብያ መኾስተር ሒዝካ ምኹስታር ፅቡቅ እዩ እኮ። ፀጋ እዩ። ምስራሕ ፍቶ፣ ስራሕ ክፈቱ ኣለዎ ሰብ። ስራሕ እንድሕር ፈትዩ ህይወቱ መርሕ፣ ነብሱ መርሕ፣ ቤተሰቡ ኣሊ፣ ሃገሩ ከዓ ሕግዝ። ቤላ ቤለው ግን ሒዝካ እዩ ዝኸይ። ሸምባዕባዓይ ሸምባዕባዓይ ዮናስ ክነግረካ ኣርባዕተ ቅሚጦ ከም ተቐመጥካ እዩ ቤላ ቤለው እኮ። ሓዊ ሒዝካ ምቕራቡ ማለት እዩ። ዝኾነ ዝሰማዕካዮ ቤላ ቤለው ብፍላይ ኣብ ማስ ሚድያ ቀሪብካ ጌጋ እዩ። ክትጥንቀቐሉ እኮ እዩ ዘለካ። እስከ ንባዕልኻ ስምዓዮ እሞ ሱቕ በል፣ ድሓን ፀገም የብሉን። እንተኾነ ነቲ ሰብ ከምኡ ዝብለካ ዘሎ ምእራሙ ፅቡቕ እዩ። ካብዚ ሓሊፉ ግን እቲ ፀገም ዝመፅእ ዘሎ ሕጂ ኣብ መራኸቢ ብዙሃን ምቕራቡ እዩ። እቲ ዝሰማዕካዮ በትን በትን ዝሰማዕካዮ ጭብጡ ከየረጋገፅካ ብዝመስለካ ግን መራኸቢ ብዙሃን ብሽም ተረኺቡ ኢልካ ዕድል፣ ሎሚ ቴክኖሎጂ ንኩሉ ዕድል ሂብዎ እዩ። ወላ ክጥየቕ ንዝደሊ እውን ዕድል ሂብዎ እዩ። ኣብ ገዝኡ ኮይኑ እዩ። እወ፣ መራኸቢ ብዙሃን እዩ። ከምዛ ቅድም ኣቢልካ ጠቐስካዮ ንሩዋንዳ ብጎዞሞ ነንሕድሕዶም ንገረብ እውን ከምኡ ጌርካ ኣይትፅልፅሎን ወይ ኣይትቆርፆን። ኣይትቆርፆን፣ ሓለፈ። ኣይትቆርፆን። ንሓውኻ ወድናኻ ዘይኮነ። ኣማኢት ኣሽሓት ህዝቢ ዝሃለቀሉ እዩ። እዚ ትምህርቲ ክኸውን ይግባእ እዩ። ወይ ዳ ህዝብና ከምዚ ዝበልናዮ ረዚን ህዝቢ ኮይኑ ብዙሕ ንቑሕ እዩ። ዝረኣየን ዘሕለፈን ጨዋ ህዝቢ ኮይኑ እምበር እዚ ዝግበር ዘሎ ቀሊል ኣይኮነን። ንገሊኡ ከጋግዮ ይኽእል እዩ። ረብሻ ክርበሽ ይኽእል፣ ጭንቀት ክፈጥረሉ ይኽእል። ኣፀልምት ዘብል ቤላ ቤለዋት እዩ ዘሎ ሕጂ ገሊኡ። ኣፀልምት፣ ኣፀልምት። ኣፀልምት። እንኳዕ ወርኩ ብለካ። ዋ። እወ፣ ብሓቂ ምኽንያቱ ከቢድ ነገር እዩ። ዕውር እሱ ኢሎሞ ብለካ ቀደም። እወ። ወርሒ እምበር መይታ ኢሎሞ፣ ዋላ ፀሓይ ትደገም። ኣይንታይን እያ። ኣይወ። እቲ ቤላ ቤለው ዘውርኸ ክነግረካ። ኣይንታይን እኳ ሃገር ወይ ገለ ሰብ ገለ ኣይንታይን እዩ ክነግረካ። ምክንያቱ እታ ሽዑ ወልፉ ዝሰደላ ጥራሕ እዩ ዝሓስብ ዘሎ። ድዕንዎ ዘሎ ነገራት ኣይፈልጦን እዩ። እቲ ከባቢኡ ዘጥፍኦ ዘሎ ኣይፈልጦን እዩ። ኩሉ ግዜ ጥንቁቕ ኮንካ ኺድ። ቀዳመይቲ ኣብ ዕውር፣ ኣብ ዑረት፣ ኣብ ዓይነ ስውር ትወሃበካ ትእዛዝ እንታይ እያ? ጥንቁቕ ኮንካ ሰጉም። ጥንቁቕ ኮንካ ተሰጒምካ ንኹሉ ትበፅሖ፣ ንኹሉ ካ በፂሕካ ትምለስ። ወላ መልሓስና ጥንቅቕቲ ክትከውን ኣለዋ። ደይ ጥንቅቕቲ ተኮይና ኣብዚ ማስ ሚድያ ረኺበ ኢለ ንህዝቢ ኤርትራ ክዝልፍ እንድሕር ፈቲነ ክንደይ እዩ ዕምረይ እሞ። ሕማቕ እንተንዛረብ እኮ ኣጆኻ እምበይ ምበሉና ስጋ 40 ክፋል 100 ክፋል ትብሉና ዘሎ ክርዳእካ ዘሎ። ብሓቂ። ሕማቕ ተንዛረብ ወይ ደይጠቅም ዘረባታት ተንዛረብ ወሳኝ እምበይ ምኾኑና ሰዓቢ ከማን ኣይትረክብን ኢኻ ክነግረካ። መራኸቢ ብዙሃን ሲ ዓቢ ተራ እዩ ዘለዎ። እዋ። ንህንፀት ክትጥቀመሉ እንተደሊኻ፣ ንዕንወት ክትጥቀመሉ እንተደሊኻ ሲ ዓቢ ፅልዋ እዩ ዘለዎ። ግን ንሕና እቲ ንመርፆ ንዕብየት ሃገር፣ ንስልጣን ሃገር እዩ። እዋ። ህዝብና ሓድነቱ ጠሚሩ ዝነብረሉ። ብሓቂ። ኣብኡ እጃምና ከነበርክት፣ ሓድነት ናይ ህዝብና እዋ። ሰሚሩ ክነብር። ካብኡ ሓሊፉ ኸ ኣብ መንጎ ህዝብታት ካ ዝበሃል ኣሎ። ኣብ መንጎ ህዝብታት ፍቕሪ፣ ሕውነት፣ ጉርብትና ኣሎ። ዘይተርፍ እዩ እዚ። እዋ። ምስ ጎረቤትካ እኮ እናተናኸስካ ኣይትነብርን ኢኻ። ኣይትነብርን? ኣብዚ ዜጋታትና ብፍላይ እዚ ንሪኦ ንሰምዖም ዘለና ፅልዎ ቀሊል ኣይኮነን። ኣወንታዊ ሸነኹ እንተመረፅና ፅቡቕ እዩ። ብጣዕሚ። ህዝብና ዝቐስነሉ፣ ራህዋ ዝመፀሉ፣ ሓድነት፣ ካብ ኩሉ ሓድነት። ብዘይ ሓድነት እኮ ሓንቲ ክትገብር ኣይትኽእልና። ኣይትኽእልን ኢኻ። ግን ክነግረካ፣ ሓድነት ዋና ኣለዋ። እወ። ነቲ ዋናኣ ክትንቕንቆ ምፍታንካ ብጣዕሚ እዩ ዘሕዝነኒ ክነግረካ። ሳዕቤን ኣለዎ። እዋ፣ ብጣዕሚ እዩ ዘሕዝነካ። ምኽንያቱ እዞም ከምዚ ዓይነት ኣብ ሓሶትን ኣብ ቀጠፍጠፍን ዝዋፈሩ ሰባት ክነግረካ እየናስ፣ ወላ ነቲ ተኸፍሎ እታ ሃገር ደረጃ እዮም ዝንዕቅዎ። ደረጃ ናይቲ ሃገር ተኸፍሎ ትንዕቕ እንድሕር ኮንካ መን ኢኻ ንስኻ እሞ ክትንዕቕ? ብኸመይ መለክዒ ክትንዕቕ ትኽእል? መጀመርያ ካብ ገዛኻ ክትወፅእ ከለኻ እኮ ካምቻኻ ስሬኻ ጠማሚትካ ኢኻ ትወፅእ። እወ። ምክንያቱ ዘብ ኢሉ ከይህሉ እሞ ዘባል ህይወት ኣለካ ከይብለካ ሰብ እዩ። ተረዲእካ? እወ። ካብ ከምኡ ሓሸውየ ትውዕል ከ ስለምንታይ ብውልቅኻ ዘይትኸይድ? ስለምንታይ? ሓድነቱ፣ ሓድነት ዝጠመረ ህዝቢ፣ ኣነ ብልቢ ብለካ ኣለኹ፣ ብዝመጻእካ ምጻእ ክትንቕንቆ ኣይትኽእልን ኢኻ። ሕልሚ። በቃ። ዝንቕነቕ እንተተኾነ ህዝቢ ኤርትራ ምተነቕነቐ። ስለምንታይ? ኣይነቕነቕኒ፣ ኣይከውንኒ። እንድሕር ክኸውን ኮይኑ ብቤላ ቤላው ኣይኮነን ዝኸውን። ብቤላ ቤላው ዝኸውን እንተዝኸውን እሞ እዚ ኩሉ ኣሽሓት መስዋእቲ ዝኸፈልናሉ በይምኸፈልናን። ሞት ዝበህግ ሰብ የለን ክነግረካ፣ ምቑራፅ ዝበህግ ሰብ የለን። ብልበይ እየ ዝብለካ ዘለኹ። ምስንካል ዝበህጋ ሰብ የለን። ብጭቡጥ ክነግረካ። ትረፍ ብፈንጅን ብጥይትን ግደፍሲ ብሽኮርያ ክትቁረፅ ከማን ማራ ሕምመካ። ክርዳእካ ዘለዎ። ስለምንታይ? ነቲ ሓድነት ግን፣ ነቲ ጥምረት ግን ኩሉ ትኸፍለሉ። ኩሉ እዩ ዝኽፈሎ እኮ፣ መስዋእቲ ክፈሎ፣ መውጋእቲ ክፈሎ ማለት እዩ። ሕጂ ንሕና ክንሓስቦ ዝግባኣና ከም ሓሳብ፣ ንሕና እኳ ሊቃውንቲ ኣይኮናን፣ ፍላስፋታት ናይ ትግርኛ ኣይኮናን ክነግረካ ዮናስ። ግን ዝመስለና እቲ እዩ። ዝመስለና ዘሎ ብብዝሒ ንሰምዖ ዘለና ኢና። ከይንብድበድ እሞ ናህሪ ወሲኹ ዘይከውን ነውፂ ከይፈጥር፣ ብፍላይ እቲ ብደገ ዘሎ ህዝብና ዘበርክቶ ዘሎ በርክቶ፣ ነዚ ሃገር እዚ ዝዋደቆ ዘሎ ህይወት ኣዝዩ፣ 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 ኣዝዩ ከቢድ ነገር ስለ ዝኾነ፣ ነዚ ነገራት እዚ ብዘይከውን ሸለልትነት ብቤላ ቤለው ንዝኾነ ነገር ክነበርሕና ምፍታን ኣይፅቡቕን። ሎሚ ከምዚ ንብሎ ዘለና ማእለያ ዘይብሉ ቻነላት እዩ ዘሎ። እዚ ንሓድነት፣ ንረብሓ ህዝቢ ክዕጠቕ ፅቡቕ እዩ። ዘዝሰማዕካዮ ኣብ ማስ ሚድያ ግን ኩሉ ሓቂ ማለት ከም ዘይኮነ ከዓ ክፍለጥ ክኽእል ኣለዎ። ስለዚ ብቤላ ቤለው ብስምዒት ናትካ እናእተኻ፣ ኩሉ እቲ ህዝብና ብፍላይ ኣብ ደገ ዘሎ ተኸታተልቲ እቲ ክሃንፆም ዝኽእል መሪፆም ክከታተሉ ክእሉ ኣለዎም። እወ። እወ። ኩሉ ብመራኸቢ ብዙሃን ዝቐርብ ዘሎ ሓቂ ከም ዘይኮነ ክፈልጡ ይብሉኒ እንድዮም ሕጂ ንዓይ ደው ኢሎም። እወ። ካልእ ማስ ሚድያ ኣይንከታተልን ኢና ብጀካ እዛ ናትኩም ወዲ ኸረን ይብሉኒ እዮም። ምክንያቱ ወዲ ኸረን መፂኡ እንተተባሂሉ ኩልና ኢና ብሃንቀውታ ንፅበየካ ዝበሉኒ ሕጂ ብዙሓት ኣለዉ። ብዙሓት፣ ብዙሓት፣ ብዙሓት። ሕጂ እወ። ካብ ምንታይ ይነቅል ተልከዮ እቲ ፍቕሪ ሃገር እዩ። ኣነ ብልቢ ብለካ ኣለኹ። ምክንያቱ ንሕና ናይ ቤላ ቤለው ሰባት ኣይኮናን። ናይ ሓሸውየ ሰባት ከ ኣይኮናን። ብተግባር ሰንኪልና ብተግባር ከዓ ኮፍ ኢልና ንህዝብና ኣጆኻ ንብል ስለ ዘለና ብመንፅር ናቱ ከዓ እቲ ህዝቢ ከዓ ንዓና ሓቑፈና ኣሎ ኮይኑ ስምዓኒ ዮናስ። ምክንያቱ ኣብ ቤላ ቤለው ዘይትኣምን እንድሕር ኮንካ እኮ ተዓዘብትኻን ፈተውትኻን ብዙሓት እዮም ናባኻ ጥምቱ ማለት እየ። ከም ዝበልናዮ ካብ ኣቦታትና ዝቐሰምናዮ እዩ። ካበይ ኣምፂኻያ ምባል፣ ካበይ፣ መን ኢሉካ? ዘዝተባህለ ወወሲኽካ ገሊኡ ካብ ባዕሉ ዝምህዞ ኣሎ። እወ። ባዕሉ ምህዝ ዘብል ኣሎ። ካብ ዓራቱ። በቃ፣ ምህዝ ዘብሎ ኣሎ። ከም ባህሪ፣ ከም ልምዲ ግን ክነግረካ ዮናስ፣ እወ። እንድሕር ተወሊፍካዮ ሓደ ነገር፣ ኣይ፣ እሱ ጥራሕ እዩ ዝረኣየካ። ከቢድ እኮ ሕማም እዩ። እወ። ክትገድፎ ኣለካ ልምዲ። በሊሕካ። ልምዲ እዩ። ልምዱ፣ ዝኾነት ዓይነት፣ ጋለይ፣ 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 ጋለይ እንዲ ዝብለካ ሕጂ ብሱዳን። እወ። ከምዚ ኢሉ፣ ከምዚ ኢሉ፣ ከምዚ ኢሉ፣ ከምዚ ኢሉ። ስቕ ኢላ እያ ንዓቡዳ ገጻ ትኸይድ እታ ከምዚ ኢሉ ትብል ዘረባ። እወ፣ እገርመካ ስቕ ኢላ እኮ። እያ ትሕንበብ። ስቕ ኢላ ትቕጽል። ሕጂ እወ። እዚ ልምዲ እዩ። ከም ዝበልካዮ ኣብ ፖለቲካ ኣቱ፣ እወ። ኣብ ገዛኻ እውን ኣትወካ እዩ። ያ፣ ወይለካ። እወ። ቀንዲ ኣብ ገዛኻ እንዲ። እወ፣ ሕጂ እግሽግሽ ይብል። ሓዳር እውን የፋትሕ እኮ እዩ። እሱ እንዲ ዝቐትል ሓዳር፣ ብቤላ ቤላ ኣብ እንዳ ክስቶ ክኣቱ ርእየዮ ክስቶ ሰብኣይ በቃ። ክብሉ። ረኺብናያ ኢሎም ፈንዮም ገድፍዋ። ቻው። ብትን። ከምቲ ሸንኮለል ይኸውን። ሓደስ ገይሹ ነይሩ። ሕጂ ይድውለሉ ቴሌፎን። ኮነ ኢሉ እንድዩ ተዓጢቑ፣ ከፋትሖም፣ ከባእሶም እንድዩ ደልዩ። ዋ፣ ሰበይትኻ ሲ፣ ከምኡ ክብለካ እኳ ብጣዕሚ ከብደኒ፣ ግን ሓወይ ከምዚ ዓይነት ሽግር ከጋጥመካ ከሎኻ ሱቕ ኢለ ክርኢ ዘለኹን ኢልዎ። ቴሌፎን ደዊሉ እኮ እዩ። እሞ፣ እይ ኢልዎ። እዛ በዓልቲ ቤትካ ሲ ከምዚ ብድሕረኻስ ከምዚ ትገብር ኣላ ኢልዎ። ትዘውር። ሎማዓንቲ ርእያ ኢልዎ። ዋ። ሎማዓንቲ ርኢኻያ? ኣበይ ርኢኻ ኢልዎ። ርእያ ምስ ሓደ ኣብ ከተማ ርእያ ኢልዎ። በቃ፣ ጸልማት እዩ ነይሩ፣ ምሸትካ ኢልዎ። እዋ። እንታይ ትዛረብ ኣለኻ ኢልዎ። ሎማዓንቲ ርኢኻያ? እዋ። ሎሚ በዓልቲ ቤት ዓዲ እንድያ ዘላ ኢልዎ። ባስታ። እዋ። ዋ፣ ሎሚ ዶ ኢለካ ኢልዎ። እወ፣ ተጋግየ። ቅድሚ ሰሙን እያ ክብሎ እዩ። ሰሙን ኣቢሉ ይገብር ኢልዎ። እዋ። ሰሙን ይገብር እሞ ምሳይ እያ ነይራ ኣብዛ ዓዲ፣ ምሳይ መጺኣኒ ነይራ ክትበጽሓኒ ብዘለኽዎ ቦታ ኢልዎ። እወ። ኣይተሓዘለይ ኢልዎ። ኣንታ ኣይተሓዘለይ፣ 6 ወርሒ ዝብል ኣፍ ኢልዎ። እወ። 6 ወርሒ እሞ ኸዓ ኣይተመርዓናን ነርና ኢሉ። ሕጂ እንታይ እዩ? ኣይተመርዓና። 6 ወርሒ እሞ ኣይተመርዓናን ኢልዎ። ተቐዳዲሙ ኣሚንዎ ነይሩ ተዝኸውን እዋ። ሓዳር ተበቲና ነይራ። ብትን፣ ብትን። ወይኔ፣ እምበኣር ብድሕረይ ከም ዝትገብር ኣላ፣ የቐንየለይ ዝሓወይ፣ እዋ። እኳ ነገርካኒ። ኢሉ ፋሕ መበላ። ፋሕ መበላ። ርኢኻ ዘሪጋ እዚ። ዘሪጋ። ኣንቺዋ ነይሩ። ዘሪጋ ግን እንታይ ረኺቡ? ተሪር ሰብ ረኺቡ። ረኺቡ። ማስ ኢሉ። ሰዓት ክንደይ? መዓስ? ኣበይ? ኣበይ? እወ፣ ብዓይንኻ ርኢኻዮ። እዋ። ስለዚ እቲ ምሕታት ካበይ ኣምጺኻያ እዛ ወረ? ምባል። መን ኢሉ እኳ? እዋ። ኢልካስ ከተፍሽሎ እውን ትኽእል ኢኻ ነቲ ሰብ። ልክዕ። ተዘይኮነ፣ ዘዝተባህለና እንተ ደኣ ኣሚንና፣ እዋ። ካልእ እውን ክመጸና ይኽእል እዩ። ብሓቂ። ስለዚ በዚኣ ክንዛዝማ ኢና ናይ ሎሚ። እዋ፣ እዋ፣ ኣብ ኢና። መወዳእታ እስኪ እንታይ ኣሎ ከም መዕጸዊ? ቤላ ቤለው። እዋ፣ ቤላ ቤላ ቤለው። ቤለው ሕደጉ። እዋ። ሕማቕ እዩ። ካብ ቤላ ቤለው ዝረብሕ ነገርካ ወላ ሓንቲ የለን። ካብ ቤላ ቤለው ስራሕ ንትምህርትን ነፍቅር። እቶም ቤላ ቤለው ንሰምዕ ከ? እቶም ቤላ ቤለው ዝገደደ ዝሰምዕ እኳ ከፍእ። ንሰምዕ። ሰማዒ እንተዘይረኺቡ እኳ እቲ ከኣ ኣይከይድን እዩ። እወ። እዋ። ካበይ ኣምጺኻያ? ካበይ ኣምጺኻያ ንበል። እወ። መን ኢሉካ? ስለዚ፣ ምባል ጽቡቕ። ንገረኒ ዝተነጸረ። እወ። እወ፣ ኣይትንገረኒ ብወረ። ብወረ ዝበሃል ናይ ወለድና እወ። እዚ እዩ። እሞ ሎሚ መበል 40 ክፋል፣ ወዲ ኸረን ኣብዚ ንዛዝም ኣሎና። እወ። ዕድመን ጥዕናን ንኹልና ሃበና። ኣሜን፣ ኣብ መበል 41 ክፋል ብሰላም የራኽበና። ኣሜን፣ ኣሜን ዮናስ፣ ኣሜን። ዝኸበርኩም ተኸታተልቲ ኤሪትሪያ ሚድያ ኔትወርክ፣ ኣብዚ ነልዕሎ ዘለና ኣርእስቲ ወይ ጉዳያት ዘለኩም ርእይቶ ኣብቲ ኮመንት ከተስፍሩልና ብተስፋ ንጽበ። ካልኦት እውን ክከታተልዎ ሼር ካብ ምግባር እውን ድሕር ኣይትበሉ እናበልና ንሰናበት ኣለና። ዕድመን ጥዕናን ንምነየልኩም። የቐንየልና። ደቅና ኣብ ቤት ትምህርትን ህይወትን ዕዉታት ንኽኾኑ ንሓግዞም። ምስጢር ናይዚ ድማ ልዕሊ 200 ቃላትን ቁጽርታትን ሃገርና፣ መወዳእታ ዘይብሉ መምሃሪ፣ መዘናግዕን ካልእ ብዙሕ ትሕዝቶን ዘለዎ ህያብ ኣደ እዩ። ህያብ ኣደ ንወንኖ፣ ንደቅና ብሓድሽን ብዝፈትውዎን ንኽርድእዎ ብዝቐለለን ቅዲ ዝተዳለወ እዩ። ሓደ ንስክሪን ዝመሳሰል ግን ከኣ ንዓይኒ ደቅና ከይጎድእ ተባሂሉ ብዘይ ዝኾነ ስክሪን ዝተዳለወ ኮይኑ፣ ንደቅና ካብ ስእልታትን ታብሌታትን ክርሕቁ ብምግባር ምስ ስክሪን ዘሕልፍዎ ግዜ ከም ዝንክዩ ይገብር። ደቅና ምእንቲ ብርእሶም ዝሓዝዎ ቃላት ብስእለ ኣእምሮኦም ክስእልዎ፣ ህያብ ኣደ ንኽልቲኡ ኣደማምጻን ድምጽን ናይ ካርድ የድምጽ። እዚ ጥራይ ዘይኮነ እውን ኣብ ገዛ ወይ ኣብ ክፍሊ እውን ሓደስቲ ቃላትን ኣደማምጻን ይምህር። ህያብ ኣደ ኣብ ኦንላይን AMN ስቶር ተቐሪብልኩም ኣሎ። ከምኡ ድማ ኣብ ታሕቲ ብቐሊሉ ክትረኽብዎ ትኽእሉ ኢኹም። ህያብ ኣደ።